ክሓልፍ ከሎ ብዕውሩ እተወልደ ሰብኣይ ረአየ ደቂ መዛሙርቱ ድማ መምህር ዕውር ኮይኑ ዝውለድሲ መን እዩ ዝበደለ ንሱ ዶ ወይስ ወለዱ ኢሎም ሓተትዎ ኢየሱስ ከዓ ግብሪ ኣምላኽ ኣብኡ መንቲ ክገሃድ እዩ እምበር ንሱ ኣይበደለ ወለዱ ኣይበደሉ መዓልቲ ከላ ግብሪ እቲ ዝለኣኸኒ ክገብር ይግባአኒ እዩ ሓደ እኳ ክዓየላ ዘይከኣሎ ለይቲ ትመጽኣላ ኣነ ኣብ ዓለም ከለኹ ብርሃን ዓለም እየ ኢሉ መለሰሎም እዚ ኢሉ ናብ ምድሪ ጥፍ በለ እቲ ጥፍጣፉን ጸብሪ ገበረ እቲ ጸብሪ ከዓ ዓይንቱ እትዕውር ለኸየ እሞ ኣብቲ ቃላይ ሰሊሆም ትርጓሚኡ ልኡ ኬድካ ተሓጸበሎ ከይዱ ተሓጽበ እናርኣዮም ተመልሰ ስለዚ እቶም ጎረባብቱን እቶም ቀደም ክልምን ከሎ ዝርእይዎ ዝነበሩን እዚ ሰትክ ተቐሚጡ ዝልምን ዝነበረ ደይኮነን በሉ ገሊኦም ንሱ እዩ በሉ ካልኦት ከዓ ኣይኮነን ንኡ ደኣ እዩ ዝመስል በሉ ንሱ ግና ኣነ ባ እየ በለ ስለዚ ንሳቶም ከመይ ኢለን ደኣ ዓይንትኻ ትኸፍታ በልዎ ንሱ ኸዓ እቲ ኢየሱስ ዝበሃል ሰብኣይ ጸብሪ ገይሩ ዓይንተይ ለኽዩ ኪድ እሞ ናብ ሰሊሆም ተሓጸበለኒ ኬድኩም ሞ ተሓጺበ ርኢኹ ኢሉ መለሰሎም እቲ ሰብኣይ እቲኸ ኣበይ ኣሎ በልዎ ንሱ ኸዓ ኣይፈልጥን በሎም እቲ ቅድም ዕውር ዝነበረ ናብ ፈሪሳውያን ወሰድዎ እታ ኢየሱስ ጸብሪ ገይሩ ዓይንቱ ዝኸፈተላ መዓልቲ ግና ሰንበት እያ ዝነበረት ስለዚ ፈሪሳውያን ከመይ ኢሉ ከም ዝረአየ ከም ብሓድሽ ሓተትዎ ንሱ ኸዓ ጸብሪ ኣብ ዓይንተይ ገበረለይ ተሓጸብኩ እሞ ርኢኹ በሎም ሽዑ ካብቶም ፈሪሳውያን ሓያሎ እዚ ሰብኣይ እዚ ሰንበት ካብዘይ የኽብርሲ ካብ ኣምላኽ ኣይኮነን በሉ ካልኦት ድማ ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል በሉ ኣብ መንጎኦም ከዓ ምፍልል ኣይኮነ ሽዑ መሊሶም ነቲ ዕውር ንስኻ ኸ ዓይንትኻ ኸፊትልካ እዩ እሞ ብዛዕባኡ እንታይ ትብል በልዎ ንሱ ድማ ነቢይ እዩ በለ